ዲኖኪኒ ንዓንጋሎ እንከቲኖኪኒ ከኒኢሎ እንከቲኖኪኒ ንስላል ንሶዳቲ ታሪክ ከሰይቶ። እንከቲኖኪኒ ንዓንጋሎ እንከቲኖኪኒ ከኒኢሎ እንከቲኖኪኒ ንስላል ንሶዳቲ ታሪክ ከሰይቶ። የቐንየልና ክቡራት ተዓዘብቲ፣ ተመሊስና ኣለና። ብዓብዲ ሰላም ዝምራሕ ናይ ቴክኒክ ጋንታ ብድሕሪት ዘሎ እውን ምስዚ ኣርእስትና ዝሰማማዕ ደርፍታት እዩ ዘምፃልና ዘሎ። መጀመርያ ስኒት ትብል ኣምፂልና ነይሩ። ቅድሚ እዚኣ ዝነበረት እውን ብሳሆ ኢንኪቲኖ ትብል ሓድነትና ንዓቅብ ትብል እያ ነይራ። እሞ ዓብዲ ሰላምን እቶም ኩልኹም ብድሕሪት ትተሓጋገዙና ዘለኹም ከመስግነኩም ፈቱ። ናብ ኣርእስትና ንቐፅል እምበር። እሞ እንታይ ክብል ዝፍትን ዘለኹ ኡስታዝ ከሊል፣ ዓንተወይ እንታይ ኣምፂኻልና ነርካ ምዚ ሕጂ ዝበልናዮ ኩሉስ ንድሕሪት፣ ዓዲ ምስ ኣተና፣ ዓዲ ምስ ኣተና ዝብሉ ዘለዉ እንድዮም ፀያ ቅዋም ይኹን ካልእ ኩሉ ሕቶታትና ሲ ኣብ ዓዲ ምስ ኣተና ንዝብሉ፣ እንታይ ኢልካና፣ ኮንፍሊክትስ ኣሎ ሶሳይቲ። ንሕና ደንበ ፍትሒ እውን ከም ኩሉ ሕብረተሰብ ኮንፍሊክትስ ክህልውና እዮም። ስለዚ ኣብቶም ዘይንረዳድኣሎም ናይ ኣተሓሳስባ ፍልልይ ዘለውና ሲ ሎሚ ኣፅቢብናዮም ዘይንኸይድ ኢኻ ትብለና። እዚ ፕሮኣክቲቭ ኢልካና ቅድመ ጥንቃቐ ንግበር፣ ከባእሱና ዝኽእሉ ዘበሉ ነገራት ሎሚ እንዳፈታሕናዮም እንተኸይድና ጥራሕ ኢና ዘላቒ ሰላም ኣብ ኤርትራ ክነረጋግፅ ንኽእል። ስለዚ ብመንፅር እታ ፕሮኣክቲቭ ከዓ እስከ ግለፃ። ሎሚ እንተ ደኣ ግርጭታት ሲ ከይመፅእ ኣቐዲምካ ኢኻ ከተወግዶም ዘለካ። ስለዚ ደንበ ፍትሒ ከዓ ኣብ ደገ ኮይንና ከባእሱና ንዝኽእሉ ንዓና ይኹኑ ነቲ ውሽጢ ሕብረተሰብና መታን ከይበኣስ ዘቲናሎም፣ ተሰማሚዕናሎም፣ ተረዳዲእናሎም እንተ ደኣ ፀኒሕና ዓዲ ምስ ኣተና ከዓኒ እቲ ንሕና ዝተረዳዳእናዮ ንህዝቢ እንዳገለፅና ሰላምን ቅሳነትን ኣብ ኤርትራ ክንፈጥር ዝዓበየ ተኽእሎ ክህልወና እዩ። ስለዚ ፕሮኣክቲቭ ንኹን፣ ቅድመ ጥንቃቐ ንግበር። ስለዚ ብኡ ምኽንያት ኢና ሎሚ ኩሎም እቶም ዓበይቲ ማሕበራዊ፣ ፖለቲካዊ፣ ቁጠባዊ ሽግራት ናይ ኤርትራ ኮፍ ኢልና ክንዝተየሎም ዝግብኣና ኢኻ እታ ዝመሃርካና ዓንተወ ይመስለኒ። ምስ ኣተሓሒዝካ እታ ይፅናሓልና ንዝብሉ እስከ ንገረና። እወ፣ እቲ ፀገም ፀገምና እንድዩ። ንሕና እኮ ከም ሕብረተሰብ እቲ ፕሮኣክቲቭ ዝበልናዮ መጀመርያ ነቶም ነገራት ፀገም ከምፅኡልካ ዝኽእሉ እትብሎም ንዓቶም ኣሌሊኻ ጌና ብኣግኡ ከመይ ጌርካ ንዓቶም ፍታሕ ዝኸውን ነገራት ተዳሉ። Very crucial, very crucial። ምኽንያቱ እዚኣቶም መሰረታዊ እንተ ደኣ ዓብዮም ንዓና ኣብ ዓቢ ፀገም ከብፅሑና ዝኽእሉ ነገራት እዮም። እቲ ሕብረተሰብ ከይተሳነየ እንታይ እዩ ሕጂ እቲ ፍልልያትና ኣፅቢብና ንብል፣ ፍልልያትና ክነፅብቦ፣ ነቲ ኣረዳድኣ ዘለና ኮመን ኣንደርስታንዲንግ። ብዙሕ ሰብ እኮ ዘይምርድዳእ ኣለዎ፣ ዘይተረድኦ ኣለዎ። እቲ ሕብረተሰብ ናይ ኤርትራ እንታይ ይመስል፣ እንታይ እዩ፣ እንታይ ኣድልዮ፣ እንታይ ኣድልዮን፣ ብዝተፈላለየ ምኽንያት፣ ዘይመረዳእታ ኣሎ። ኣሎ ዘይተረድአ ኣሎ፣ ተረዲኡ እንከሎ እንታይ ዝገብር። ስለዚ እዚኣተን እየን እተን ፀገማት ናትና። ክስታይ ጌርካ ሰሪዕካ እዚኣተን ፀገም ከምፃልና ይኽእላ እየን። ስለዚ ንሕና ኣሊናየን ንዓተን ዘመሓድር ሕጊ ጌርና ዓዲ ተነኣቱ ዝሓሸ ነይሩ እዩ እቲ ግቡእ። ስለዚ እቶም ሰባት ይፅናሓልና ዝብሉ፣ እዚ ይፅናሓልና ዝበሃሎ ነገር ኣይኮነን። ይፅናሓልና ዝበሃል ካልእ ነገራት እዩ። እዚ ኢሚድየትሊ ከጋጥመካ ዝኽእል፣ እቲ ግርጭት ሓንሳእ ምስ ጀመረ ከዓ ምናልባት ዳሕራይ ንኽትኣልዮ ኣብ መንገዱ ከተትሕዞ ዝያዳ፣ የኽፍለካ፣ ክስታይ የኽፍለካ፣ ዋጋ የኽፍለካ። ስለዚ you have to be ready። ና ግርጭት ኣለና። ኣነ ብዛዕባኡ ክዛረብ ደሊ ነይረ፣ ዳሕራይ ኢለ ጀነራል ምዝራብ ይሓይሽ። ናይ ኤትኒክ ፕሮብሌም ኣለና፣ ናይ ምሕደራ ክህሉ እዩ፣ ናይ ቋንቋ ክህሉ እዩ፣ ናይ ብሄራት ክህሉ እዩ፣ ናይ ገለ ክህሉ እዩ። ሕጂ ንሕና እዞም ነገራት እዚኣቶም እንተ ደኣ ሰትል ጌርናዮም ዘይከድና ኣብ መንጎና ኣትሊስት እቲ ኢሊት ዝበሃል እቲ ተበግሶ ወሲዱ ክቃለስ ዝደሉ ዘሎ ሰብ ንዕኡ ንዓና ከም ሕብረተሰብ ሓላይ ተኮይኑ ከመይ ጌርና ኣና ንሕና ብሰላም ብራህዋ ብቅሳነት ኣብ ዓድና ክንነብር ንኽእል? እቲ ዘውፃእና ንሕና ዘይቅሳነት ዘይራህዋ ኩሉ እዚ ንብሎ ዘለና ሕጂ ክንረኽቦ ንደሊ ዘለና እቲ ፍትሒ ዘይምህላው እሱ ይውፅእና። እሱ ኣብ ዓድና ክሰፍን ከዓ ፕሪሪኩዊዚት ኣሎ፣ ነገራት ኣሎ። ንሕና ኩሉ ግዜ ፕሮኣክቲቭ ኮይንና ክንኣልዮም፣ ካብ መንገድና ክንኣልዮም። ንምንታይ እዚኣቶም እንተ ደኣ ስቕ ኢልና ገዲፍናዮም ምናልባት ከም ሓደ ግርጭት ኮይኖም ክዓብዩ ይኽእሉ እዮም። ስለዚ ንሕና መፍትሒ ጌርና ኣሎም ንኺድ፣ መምርሒ ጌርና ኣሎም ንኺድ። ስለዚ እዚ ጽናሕ ዝበሃሎ ጽባሕ ኣይኮነን። እቲ ዝተገብረ ኣብ ስኒት ብጣዕሚ ጽቡቕ ሓሳብ እዩ። ኣብ ኩሉ ክህሉ ዘለዎ እዩ። ምክንያቱ ኩሉ ግዜ እቲ ኮንፍሊክት ሓደ እንታይ ይደሊ፣ ሓደ ሰብ ወዲ ሰብ ኣብ ዓዱ ብቅሳነት ሰላም ኦኬ ናብርኡ ክመርሓሉ ዝኽእል ሃዋሁ እዩ ዝደሊ። ንሕና ኩላህና ኣብቲ ሰዲድና ዘለና ነዚ ዓይነት ሃዋሁ እናደለና ኢና መፂና ኣብዚ ዌስት ቅሳነት። ስለዚ እዚ ቅሳነት ክንነብር ኣብ ዓድና ከማን ከምዚ ልክዕ ንነብሮ ዘለና ሕጂ እዚ ጉዳያት እዚ ንዓና ፀገማት ከምፃልና ዝኽእል ነገራት ንዑ ኣሊና መመሓደሪ ጌርናሉ እንተኸድና ዝሓሸ እዩ። እዚ ጉድ ጥራሕ ክስታይ ዘይኮነ እዚ ክኸውን ዘለዎ we have to do it, we must do it። ከምኡ ክውሰድ ኣለዎ። ስለዚ ኣነ ብጣዕሚ እዞም ሰባት ከምኡ ዝብሉ ዘለዉ ይጋገዩ ኣለዉ። ንዓኻ መሰጋገሪ ዝኸውን መምርሒ፣ መሰጋገሪ ዝኸውን ኣረኣእያ፣ መሰጋገሪ ዝኸውን ስርዓት ክህልወካ ኣለዎ። ሽዑ ኣብቲ ምስ ተረጋጋእካ ሽዑ እቲ ህዝቢ ዝደልዮ እቲ ህዝቢ ዝጠልቦ ንዕኡ ይግበር ማለት እዩ። ስለዚ እዚኣ ክብል ኡስታዝ ከሊል ብካልእ ኩርናዕ ክንሪኣ እቶም ንፅባሕ ዝብሉ ዘለዉ ሲ ናይ ህዝቢ ኤርትራ ጉዳይ እዩ ይብሉ ኣለዉ። እንታይ እዮም ኣብ ግምት የእትዮም ኢለ ሓስብ እሞ ሓደ ሓደ ግዜ እቲ ፀገም ፈጣርስ ኣብ ውሽጢ እዩ ዘሎ እሞ ኣብ ውሽጢ ምስ ከድና ምስኡ ኢና ንፈትሖ ድዮም ዝብሉ ዘለዉ? ፀገም ፈጠርቲ ንሕና ዶ ኣይኮንናን? እዚ ኤሊት ዘሎ ዶ ኣይኮነን? እዚ ፖለቲካ ፓርቲ ፈጢረ ዝብል፣ እዚ ፖለቲካ ፓርቲ መራሒ እየ ዝብል፣ መራሕቲ ኢና ንብል፣ ንሕና ዶ ኣይኮንናን ንህዝቢ ነባእስ ዘለና? ንሕና ዶ ኣይኮንናን ክንተዓረቕ ዘለና? ንሕና ዶ ኣይኮንናን ፍልልያትና ክነተዓርቕ ዘለና? ኣብ ኤርትራ ዘሎ ህዝቢ ደኣ ሕያዋይ እንታይ ፀገም ኣለዎ? ንሕና ተዓሪቕናሉ እንተ ደኣ ኸይድና ኣብቲ ዓዲ ጸላም ክፈጥር እዩ። ስለዚ ጸገም ምሳና እዩ። ጸገም ፈጠርቲ ንሕና ኢና እየ ዝብል ዘለኹ። ጸገም ፈጠርቲ ንሕና ስለ ዝኾንና ንሕና ኢና ኮፍ ኢልና ቅድም ክንረዳዳእ ዘለና። ዓዲ መታን ሰላም ክትረክብ ብትብል ከ ከመይ ምርኣኻያ? እዎ ምናልባት እዚ እቲ ናቶም ክስታይ እቲ ዓዲ እቲ ህዝቢ እዩ ዝውስን እሞ እቲ ናይ ህዝቢ ውሳነ እዩ ዝብል ኣተሓሳስባ እንድዩ። እቲ ማጆሪቲ ኣብ ህዝቢ ብዓድና እዩ ዘሎ። ስለዚ እቲ ማጆሪቲ እዩ ዝውስን እንታይ ምዃኑ ዝብል፣ ግን ኩሉ ግዜ እቲ ዓዲ ዘካይድ፣ እቲ ዓዲ ዝመርሕ፣ እቲ ኣብ ስልጣን ዘሎ፣ እቲ ኣብ ሚድል ማናጅመንት ክመፅእ ዝኽእል፣ እሱ እዩ እቲ ዓዲ። ዋላ ኣብኡ ምስ ኣተኻ እሱ እዩ እቶም እቲ ዲስካስ ዝገብረሉ ሓሳብ ዘቐምጠሉ ሰብ፣ እቲ ሓደ ዝኾነ እቲ ሚድል ክላስ ዝኾነ ሰብ እሱ እዩ እቲ ናቱ ኣረዳድኣ ክስታይ ዝገብር። ስለዚ ህዝብና ህዝብና እዩ። ንሕና ሰብ ዝቃለስ ዘሎ እኮ ሓልየቱ ነፍሱ ጥራሕ ዘይኮነ ንህዝቡ እዩ። መታን ዋላ ንህዝብና እቲ ውሽጢ ዘሎ እሱ እዩ ዝውፃዕ ዘሎ። ንዑ እሱ እዩ ሕሲብና ዓድና ዝውፃዕ ዘሎ እቲ ደይ ቱ ደይ ዝነብሮ ዘሎ እቲ ወፅዓ እቲ ህዝቡ ዓዲ ዘሎ እዩ። ኦኬ፣ ስለዚ ንሕና ንቃለስ ዘለና ብመሰረቱ ንዕኡ ሓራ ክነውፅኦ ካብዚ ስርዓት እዚ እዩ። ኢንክሉዲንግ ነብስና፣ ኢንክሉዲንግ ንዓና ወሲድካ፣ ኦኬ፣ ንቃለሶ ዘለና ቃልሲ እዩ። ስለዚ እዚ ከማን ሓደ ካብቲ ቃልሲ እዩ። እቲ ቃልሲ እኮ ኣገባብ ኣለዎ። እዚ እውን ንሕና ሓደ ዓይነት ሕጊ፣ መስርሕ ንዓና ከስርሐና ዝኽእል፣ ኣብ መጨረሻ እኮ ንህዝቢ ክግደፍ እዩ። እቲ ነገር፣ እቲ ኮንስቲቱሽን ክዝረበሉ እዩ፣ ክጸድቕ ኣለዎ ካብ ብህዝቢ ኣየ ሓጃ። ላኪን ቅድሚ ትንትን፣ ኣብ ዓዲ ምስ ኣተኻ ካብ ስቕ ኢልካ ሃምድራም ትኸይድ፣ ስሩዕ ዝኾነ ኣገባብ ሒዝካ ኸይድካ ይሓይሽ። ምክንያቱ ቃልሲ ኣለኻ ኖ፣ ንሕና ንቃለሶ ዘለና ንህዝብና ስለ ዝኾነ። ስለዚ I don't think እቲ ጉድ ኣርጊመንት እዩ። ሰባት ኩሉ ግዜ ጥራሕ ኢድና ንኸይድ ኢልካ፣ ንስኻ እኮ ኣብ ሓደ ቦታ ክትከይድ ንዑ ዘድሊ ስንቂ ሒዝካ ኢኻ ትኸይድ። እቲ ዘድሊ ማሕረስ ክትከይድ ተኾይንካ ማሕረሻ ሒዝካ ትኸይድ። ስለዚ እዚ ስንቂ ናህና እዩ። ስንቂ ናህና፣ መምርሒ ናህና። እቲ ንዓና ኣብቲ ስርዓት ምስ መፀ እቲ ህዝቢ፣ እቲ ስርዓት ምስ ከደ ከመይ ጌርካ እቲ ሰብ መን እዩ ነዚ ኣፕላይ ዝገብሮ፣ ነዚ ቅዋም እዚ፣ እዚ ክስታይ ብዘየገድስ፣ ግን እቲ ቅዋም ክህሉ ኣለዎ፣ ነቲ ዓዲ ዘረጋግእ፣ ነቲ ዓዲ ዝመርሕ ዳሕራይ ሰብ ጽቡቕ። ናቱ። ኡስታዝ ከሊል፣ ልኡላውነት ናይ ህዝቢ ኣብ ዋጋ ዕዳጋ ኣይኣቱን እዩ። ልኡላውነት ህዝቢ ከዓ ዝውስን መጨረሻ። ንሕና ግን ኣካል ናይ ህዝቢ ዶ ይኮንና? ኣካል ናይ ህዝቢ ስለ ዝኾንኩ እኳ እየ ዝቃለስ ዘለኹ ኢለ እየ ዝሓስብ ኣነ። ስለዚ ንሕናን ንሶምን ዝበሃል ዘረባ ክህሉ የብሉን እየ ዝብል ዘለኹ ኣነ። ኩልና ኣካል ናይ ህዝቢ ኢና። ኣነን ንሶምን ዝብል እንተ ደኣ ኣሎ ኮይኑ ካብቲ ቃልሲ ሃዲሙ እዩ ዘሎ። ኣነ ኣካልን ኣምሳልን ናይቲ ህዝቢ እየ። ኣነ ድምፂ ኣለኒ። ኣነ ለውጢ ደልየ ኣለኹ። እቲ ክልወጥ ዝደለኽዎ ኣነ ፈልጦ እየ። እዝን እዝን ክልውጥ እየ ከዓ ዝኸይድ ዘለኹ እየ ዝብል ዘለኹ። ንሳቶም ከዓኒ ኖ ተዓሚትካ ኺድ፣ ሽዑ ኣብኡ ወይ ነእምነካ ወይ ኮንቪንስ ንገብረካ ወይ ኮንፊውዝ ንገብረካ ክብሉ ዝደለዩ ይመስል። እቲ ናይ ኦሮሞ ዶ ሰሚዕካዮም? ኦሮ ኣማራ ኢልና ክንተዓረቕ ኢልና ምስኦም ከይድናስ ኢሉ እኳ። በቃ ድሓር ነቶም ገሊኦም ኮንቪንስ ጌርናዮም፣ ነቶም ገሊኦም ከዓ ኮንፊውዝ ጌርናዮም። ኮንፊውዝ ጌርና። እወ፣ ኣብ መወዳእታ ዶክተር ንወያነ ጸጋይ፣ ዶክተር ጸጋይ ይመስለኒ። ኖ፣ ኖ፣ እቲ ሽመልስ ኣብዲሳ፣ ፕረሲደንት ናይ ክልል ትግራይ ዘሎ፣ ኣብ ኦሮሞ ዘሎ፣ ኣብ ኦሮሞ፣ ናይ ኦሮሞ እየ ዝዛረብ ዘለኹ። ኦሮሞ ሲ እንታይ ኢሉ ሲ፣ ንወያነ ካብ ስልጣን ከነልዓልያ ምስ ደለና፣ ኦሮ ኣማራ፣ ናይ ኦሮሞን ናይ ኣምሓራን ሕብረት ኢልና ከይድና፣ ኣብ ክልል ኣምሓራ ከይድና ሲ፣ ንገሊኦም ኣእሚንናዮም፣ ኮንቪንስ ጌርናዮም፣ ንገሊኦም ኮንፊውዝ ጌርናዮም። ሽዕኡ ንወያነ ብድምፂ ጌርና ስዒርናያ። ንዕኦም ኮንፊውዝ ስለ ዝገበርናዮም፣ ተፃዊትናሎም፣ ቁማር ስለ ዝኾነ ቁማር በሊዕናዮም። ሕጂ ኦሮሞ ጥራሕ ነጊሳ ተሪፋ ኢሉ። ሕጂ ገሊኦም ከዓኒ፣ እወ፣ ሕጂ ገሊኦም ከዓኒ ንፅባሕ ንፅባሕ ዝብሉና ዘለዉ ሲ፣ ፅባሕ ንገሊኦም ኣእሚንና፣ ንገሊኦም ኮንፊውዝ ጌርና፣ ቁማር እዩ ፖለቲካ። ስለዚ ቁማር ክንፃወት ክጥዕመሎም ዝደለዩ ዶ ኮይኑ ስምዓካ? ኣነ ከምኡ ስምዓኒ ኢለ እሞ፣ ርእይቶ እያ ግን እዚኣ። እቲ ጃጅመንት ሕጂ ምውሳድ፣ እቲ ጃጅመንት ምውሳድ፣ ምክንያቱ ሎሚ ኣብዚ ኮይና ዘይንረዳድኣሉ ምንም ምክንያት የለን። ጥራሕ እንታይ ክትኾን ዘለዋ? ኣነ ንስኻን ብዙሓት ኮይና ዘእመናዮ ንህዝቢ ኤሪትራ ጸቒጥና እዚኣ ጥራሕ ሓቂ ክንብሎ የብልና። ህዝቢ ኤሪትራ ነረድኦ። ምክንያቱ ዝኸይ ዘለኹ ኣነሲ ከእምኖ ኢለ እየ፣ ለውጢ ክገብር፣ ንህዝቢ ከእምን ኢለ እየ ዝኸይ ዘለኹ። ስለዚ ካልእ ከዓ እንተኣልይዎ ኮይኑ የእምን። ኣብ መወዳእታ ህዝቢ ዝደገፎ ሽዑ ክኸውን እዩ። ንሕና ግን ፍልላየትና መታን እንዳፀበብና ክንከይድ፣ እንዳተረዳዳእና ክንከይድ፣ ኩሎም ፀገማት ኣለዉ ዝበሃሉ ሎሚ ኣለሊና ፍታሕ ንደልየሎም፣ ኣብ ትሕቲ ሓደ ተጠሪፍና ንፀንሕ። ኣተሓሳስባና እንተ ደኣ ብዙሓት ኣብ ሓደ ኮይና፣ እቲ ኣተሓሳስባ ናብ ህዝቢ ኤርትራ ክንሸጦ ኣይክንፅገምን ኢና። ብዙሓት እንተ ደኣ ርዒብና ከዓኒ፣ ፅባሕ ንኮ ኣብኡ ከዓኒ ዕግርግር ከዓ ኣይፍጠርን እዩ። ሰላም ምርግጋእን፣ ዝሓሸ ሰላም ምርግጋእን ክፍጠር ይኽእል ንምባል ኢለ። እወ፣ እወ፣ ፅቡቅ ኣላ። እዚ ዝግበር ዘሎ፣ እዚ ኩሉ ቃልሲ ዝግበር ዘሎ፣ ወላ እቲ ሕግታት፣ ስርዓት፣ እቲ ኮንስቲቱሽን ምውፃእ፣ እዚ ፓርት ናይቲ ቃልሲ። ካብኡ ፈሊኻ ዝረአ ኣይኮነን። It is part and parcel ናይቲ ቃልሲ እዩ እዚ ኩሉ ዝግበር ዘሎ። ስለዚ እንታይ እዩ እዚ ኣርጊመንት እዚ? ቀዳማይ ነገር እቲ ህዝቢ ይውስን ኢልካ ኣርጊመንት ዝግበር፣ ከምዚ ዝበልካዮ ንሕና ኣካል ህዝቢ ኢና። እቲ ዝድለ እቲ ስርዓት ኣብቲ እቲ ህዝቢ እውን ኣብ ውሽጢ ዘሎ ዕድል ስለ ዘይብሉ እዩ ኣብ ከምዚ ወሪዱ ዘሎ እምበር፣ ዕድል ተትህልዎ ከማና ኮይኑ እቲ ኮንስቲቱሽን ዝኾነ ምገበረ ነይሩ። ግን እዚ ኣብኡ ኩነታት የለን፣ ተፀቒጡ ዝነብር እዩ። ጌና ናብርኡ ማይ ወረድኩ ዶ እንታይ ገበርኩ ኢሉ ዝነብር፣ ኣብቲ መዓልታዊ ናብራ ናቱ ተፀቒጡ ዝነብር፣ መብቲ ዘይብሉ ሰብ እዩ ናብኡ ዘሎ። ስለዚ ንሕና እዚ ስለ ዝኾነ እቲ ኩነታት ንሕና ንዕኡን ምሕሳብ ማለት ንዓና ምሕሳብ እዩ። ንሕና ኣብ ዓድና ክንከይድ እንከለና እቲ ግርጭታት ከምፃልና ዝኽእል ነገራት እንተ ደኣ ኣለሊናዮም፣ መብዛሕትኡ ግዜ እኮ እንተ ደኣ እቲ ግርጭት ክመፀካ ዝኽእል እንተ ደኣ ስኻ ኣቐዲምካ ዘይሰራሕካሎም እዩ፣ ኣቐዲምካ ዘየስተውዓልካሎም እዩ። Very very important። እንተ ደኣ ኣስተውዒልካሎም፣ እንተ ደኣ ሆምወርክ ናትካ ጌርካ፣ እቶም ግርጭት እኮ ክቀላቀሉ ይክእሉን እዮም። ምክንያቱ ስኻ ፕሪቨንታቲቭ ሜጀርስ ጌርካ ኣለኻ። እወ፣ ሕጂ እዚ መገዲ ውሕጅ ተጌርካ ሲ፣ ውሕጅ ነቲ ግራትካ ኣትዩ ሲ ኣይብሕጉጎን። እወ እወ። ስለዚ እሱ እዩ ዝግበር ዘሎ። እሱ ከዓ እቲ ፅቡቅ እዩ፣ ዝበለፀ ረኣያ እዩ፣ ዝበለፀ መስርሕ እዩ። ከመይ ጌርና ኢና ዳሕራይ እዚ ናይ መዋእል ኣይኮነን። It is just temporary፣ ግዝያዊ እዩ። ዳሕራይ እቲ ሰብ ምስ ተረጋግኤ፣ ኣብ ፅቡቅ ኩነታት ምስ ሃለወ፣ እቲ ህዝብና ናቱ ርእይቶ ከዓ ዝዓበየ ርእይቶ ኸውን፣ እቲ ባይቶ ዝብሎ፣ እቲ ህዝቢ ዝብሎ ሽዑ ይፀድቕ ማለት እዩ። ግን ንሕና እዚኣተን ነገራት ኣለሊናየን ኣለና፣ መፍትሒ ናተን ከዓ ከምዚኣ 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 ኢልካ ክትቐምጥ ብጣዕሚ ኣገዳሲ እዩ። ሓደ ሜላ ኮንግራቹሌሽን። ሓደ ሜላ ናይ ፈታትሓ ግርጭት እዩ ኢኻ ትብለና ዘለኻ። ስኒት ሰሪሓቶ ዘላ ዶኩመንት ኣዳልያቶ ዘላ፣ እዚኦም ግርጭታት ኣለዉ ወይ ግርጭታት ኮይኖም ፅባሕ ንኮ ከሸግሩና እዮም፣ ንዕኦም ፍታሕ ዝኸውን ከዓ እዚ ኣማራፂ ኣሎ ኢላ ንህዝቢ ኤሪትራ ከም ኣማራፂ ሒዛ ትኣቱላ። ስለዚ ኣብ ግርጭት ከይኣተወ ከሎ ሰብ፣ ህዝብና ከዓኒ ኣብ ዝተማልአ ሓበሬታ ምርኩስ ገይሩ ዝሓሸ ንክመርፅ ዕድል ስኒት ትፈጥረሉላ ኢልካ ትርድኦ ዶ? እወ፣ እሱ እዩ እቲ ዝበልካዮ። እቲ ንሕና ኣብዚ ሲትዌሽን ኩሉ ሰብ ክሓስበሉ ዘለዎ እዩ፣ ኩሉ ሰብ ከስተውዕለሉ ዘለዎ እዩ። ኩሉ ተቃዋሚ ዝብል ኣብ ደገ ዘሎ ሰብ እዚ ነገራት እዚ ንዓና ብዙሕ ከምቲ ቀዲመ ዝበልክዎ፣ ከም ሃገር መጠን፣ ከም ሓደ ህዝቢ መጠን ዕድል ኣይረኸብናን ነንርእስና ክንፋለጥ፣ ድልየታትና ክንፋለጥ፣ እቲ ንዓና ከስራሓና ዝኽእል ነገራት ክንፈልጦ እሂን ምሂን ኢልና ኣይተረኽበን። እቲ ዕድል እቲ ተኾሊፉ ገና ከይተበገሰ ከሎ። ስለዚ እዚ ዕድል እዚ እንደገና ፈጢርካ ኣለሊኻ ብኦፕን ማይንድ፣ ኦፕን ማይንድ ምዃን ብጣዕሚ ኣገዳሲ እዩ። ኦኬ፣ ዲክቴት ምግባር ኣብቲ ዘለካ ተሓሳስባ ጌጋ እዩ። ኩሉ ግዜ you have to be flexible። እቲ ሕድገታት ዝበልናዮ ንዑ እቲ ተሓሳስባኻ ናብኡ ገዲፍካ፣ ከምዚ ዓይነት ተሓሳስባ ተነይሩካ ካብኡ እሊልካ ናይ ዝበዝሐ ኣካል ናይ ሕብረተሰብ እንታይ ይደሊ፣ ከመይ ገይሩ እዩ ንዕኡ ዘናብሮ፣ እንታይ እዩ እቲ ንዓኻ ሕድገት ነቲ ካልእ እንተ ደኣ፣ ከምቲ ዝበልና እቲ ካልእ እንተ ደኣ ዘይሃሲ ኮይኑ እስኻ ትጠልቦ፣ እዚ እውን መብትኻ እዩ፣ ራይትስ ናትካ እዩ። ስለዚ ብከምኡ መልክዕ፣ ብጃስቲስ መልክዕ፣ ብፌርነስ መልክዕ ነቶም ነገራት ክንሪኦም ኣገዳስነት ኣለዎ። እዚ ነቲ ኮንፍሊክት ዝበልናዮ ንዑ ቬሪ ጉድ። ኩሉ ግዜ እቲ ኣቶ ሰንጋል ስለዚ መዕፀዊ ክንገብረላ፣ ሎሚ ኣነን ኡስታዝ ከሊልን ነዚ ኣፈታትሓ ግርጭት ዝብል ክልቴና እንዳተሓጋገዝና መግለፂ ሂብና ኣስተምህሮ ሂብና ኣለና። ዝመፅእ ዘሎ ቀዳም ገነት ካብ ህዝቢ ዝኣከበቶን ንሳ ዝሓዘቶን ሕቶታት ኣምፂኣ ከዓ ንክልቴና ክትውጥረና። ስለዚ ንዝመፅእ ዘሎ ቀዳም ከምዛ ሎሚ ዝጀመርናዮ ሰዓት ምስ ገነት ክንራኸብ ኢና። ገነት ናይ መዕፀዊ እንታይ ከመይ ጌርና ክንዓፅዋ ትደሊ? ክንዓፅዋ ሕጂ። የቐኔልና ኡስታዝ ኸሊል ነቲ ዝሃብካና መብርሂ፣ ከምኡ እውን ኣቶ ሰንጋል ብጣዕሚ ፅቡቕ መብርሂ እዩ ነይሩ። ንዝመፅእ ቀዳም ከምቲ ሰንጋል ክብሎ ዝፀንሐ ብሕቶን መልስን ዘዳለናዮን ካብ ህዝቢ ዝመፀ ብፌስቡክ ሕቶታት እውን ኣለና። ንዕኡ ኣኻኺብና ከነቕርቦ ኢና ማለት እዩ። ስለዚ ዕድሜና ዕድመ ስኒት ኣኽቢርኩም ምምፃእኩም ብጣዕሚ ከመስግነኩም እደሊ ንሎማዓንቲ ተኸታተልትናን ከምኡ እውን ኣጋይሽና ክተቕርቡ ዝፀናሕኩም። ስለዚ ኣብዚኣ ክንውድእ ኢና። ከምኡ እውን እቲ ብቴክኒክ ክትሓጋግዙና ዝወዓሉ ብዓብድሰላም ኢብራሂም ዝምራሕ ቴክኒክ እውን ከመስግነኩም እደሊ። ብሩኽ መዓልቲ። ኣብዚኣ ንውድእ ኣለና እምበር። የቐንየልና። የቐንየልና፣ ብሩኽ መዓልቲ። ኩሉ ሓላፋይ ኢለ ጠሚተ፣ ስግር ጋሻ ውሕጅ ጠሚተ፣ እጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ ቃልስስ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ ስዕሮ እምበር ኣይስዕረኒ ጸገመይ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ። ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ናብራ ከቢዱኒ እናማረርኩ፣ ጥዕና ዘይብሉ ምስ ረኣኹ፣ ኣጸናኒዐያ ንነብሰይ፣ ኣረጋጊዐዮ መንፈሰይ። ለካ ወሃብ እምበር ኣይኮንኩን ሓታቲ፣ ተጸባይ ኮንኩን ተመጽዋቲ። ጥዕናይ ትኽልኣኒ ምስ ተስፋ፣ እምረር እምበር ህይወት ከሰንፋ። ምዃነይ እነኹ ኣሚነ፣ ዝሓዝክዎ ሒዘስ ኣመስጊነ። ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝሰምረለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ዘመስግን እዩ ሕጉስ፣ ዝዕገስ እዩ ሓያል፣ ዘዋህልል እዩ ለባም፣ ይኣኽለኒ ምባል ዝፈልጥ እዩ ሃብታም ክበሃል ሰሚዐ። እንተስ ኣሚነሉ፣ እንተስ ክጸናናዕ፣ ግን ተሰማሚዐ። ደሓን ክሓልፍ እዩ እንዳበሉኒ፣ እኳ ብዓይነይ ርእየ። ኣቤት እወ ክንደይ ድዩ ሓሊፉ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝሰምረለይ። ይጥዓም ሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኩሉ ጸረ ፍሽኽታ ኣመለይ፣ ፍሽኽታ ኣመለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ፣ ኣይሕለልን ክሳብ ዝኾነለይ። ፍሽኽታ ኣመለይ፣ ስዕሮ እምበር ኣይስዕረንን ጸገመይ። ኩሉ ሓላፋይ ኢለ ጠሚተ፣ ኪኖ ጋሻ ውሕጅ ጠሚተ፣ ጽዕር ኣለኹ ብተስፋ ነዛ ሕማቕ እዋን ክሓልፋ። እጽዕር ኣለኹ ብዓቕመይ፣ ቃልስስ መናብርተይ ናይ ቀደመይ። ንግዚኡ እኳ እንተሓየለኒ፣ ስዕሮ እምበር ኣይስዕረንን ጸገመይ። እወ ምዃን ሕስብ ተበልክዎ፣ ስፍሓት ህይወት ከም ዝተረዳእክዎ፣ ነቲ ጽቡቕ ዝበለጸ ኣለዎ፣ ነቲ ሕማቕ ዝበኣሰ ኣለዎ። ነዚ ነቲ ጣዕሚ ዝጠዓመ ኣለዎ፣ ነቲ ሕሰም ዝመረረ ኣለዎ። ጫፍ ጽቡቕን ሕማቕን ዓቂነ ከለልዮ ዋላ እንተፈቲነ፣ ኣበይ ከይክእሎ ኣነ ሰብ ዝኣነ። ፍሽኽታ ኣመለይ ኩሉ ጼረ፣ ፍሽኽታ ኣመለይ፣ ፍሽኽታ ኣመለይ ይጥዓም ይሕሰም ፈገግታ ኣመለይ፣ ፍሽኽታ ኣመለይ ኣይሕለልን ክሳብ ዝምሰለለይ፣ ፍሽኽታ ኣመለይ ስዕሮ እምበር ኣይስዕረንን ጸገመይ። ዓለም ከም ባሕርያ ከም ዝበሃል ክሕምብስ ዘይክእል ንኸይጥሕል፣ ሓቢርና ዶ ጸገምና ነቃልል ክንባልሓት ዝያዳ ክንጋደል። ስለቲ ሽግር ትወልዳ ንጥበብ ብኣካል ብመንፈስ ንራኸብ ህይወት ከነመሓሽ ክንላዘብ። ተስፋ እዩ ደገፈይ፣ ተስፋ እዩ ሓይለይ፣ ደጋጊመ ጽዕር ክሳብ ዝምሰለለይ፣ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ ኩሉ ጼረ፣ ፍሽኽታ ኣመለይ፣ ፍሽኽታ ኣመለይ ይጥዓም ይሕሰም ፍሽኽታ ኣመለይ፣ ፍሽኽታ ኣመለይ ኣይሕለልን ክሳብ ዝሰምረለይ፣ ፍሽኽታ ኣመለይ ስዕሮ እምበር ኣይስዕረንን ጸገመይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉ እዩ ጠመተይ፣ ኣይዕገትኔ ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉ እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉ እዩ ጠመተይ፣ ኣይዕገትኒ ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ኣይጽንቀቕን እዩ ሓይለይ፣ ትስፉ እዩ ጠመተይ፣ ኣይሕለልን ሰማይ እዩ ደረተይ። ሰማይ፣ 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 ሰማይ እዩ ደረተይ። ክሳብ ዝኾነለይ፣ ክሳብ ዝሰምረለይ፣ ውቅያኖስ እዩ ዓቕለይ፣ ትስፉ እዩ ጠመተይ፣ ኣይሕለልን ሰማይ እዩ ደረተይ።